عزو سلام تنبصحكم زخبركم تعزبتي كما يتمسيون لهم 14 سنة مش السدالو زيناهم بسنادو إذن لكم قريبنا لنا نمكت لكم بخبر زعدم يرمياس قبروا عليه فلما أرئستاتو لومي بستقبرنا لابراتوري مرمراتات يسعن حدن زيقاتات بكورونا فيروس ملكافهم كراغزين كلو 89 عندما تفانيهم عبد سنة ستايسوس دراسوات سنكولان كيناتن من أبروم زمسجن أبيتها مزجيبهم أب دبوبا وقيا بحري من السياسة راح نسدرا سوات بجنزب حجزهم. تركي أب أفغانستان وتهدرا وهلاويا كتكسر المخانف لتا. أب أمريكا تخصيتو بزرلو مع بلا وعي لعلي 4 مليون حزبي بالوتا كيتسلو تسجيو. إسرائيل أب لعلي علامات من قصاص حماس أب صالح تزيد جمرت ودبداب كتيلاتو. حبريتا كاب مينستر تاعنا لومي 18 سنة أب موشبي مأكلات زباطات مأكل دبوبن سميناوي كأي بحرن بستقبره ناي لابراتوري مرمراتات 9 حدن زيقاتات بكورونا فيروس ملكافون ترقاقيت له كاب يوم 7 كلتنا بس مرازوا مأكل 10 أب زبا دبوب مالش يدشتا أب من دفرة حموشته أب عد غيح سدسته أب دك محرة كمون حموشته أب زبا سميناوي كأي بحري مالت كلتا أب نقفة حدا أب جيندع حدا أب فعبت حدا دما أب باش أب باتع توشيبهم تنحيهم إذا خمسين كله فيروس ترخيبهم أب هوسبيتالات تعاقبهم كن كجبر لهم تنحو 39 أب زبا مأكل 33 أب زبا سميناوي كأي بحري 10 أب زبا دوبا كأي بحري 7 دما أب زبا عنسبة بتقلال 89 زيقاتات حاويهم تفاني مالو بس مسألة تقلال قطري بكورونا فيروس ترخفو زيقاتات كساب لومي حموش تشحن كل تميتن 8 حموشتن بتحلو 4 تشحن 743 كابزيوم حاوي مستفانو 10 تشعات بموستفليو حموش تميتن 33 دما جنا أب هوسبيتالات تعاقبهم زركابيهم مينستر تاعنا 18 سنة كل تشحن 21 سدرا سوات من باين محبحبن منقست طراي زقدف امام سلازيكونه حزبي ببوغنون ببعقمون دغف يقبر كم زلو زفلطيو سب صقا كتما تسني نسدرا سواتن تاليتي سنكولان كيناتن زغبرو ناي متياس مدب اكل نايزيو وكيل رنا امانيل تسفاين زدالو صبصاب يعقوب غبرتنساي كقربوي أب زحلف 10 عامتات وننت تكالات كتمات السنة بزواجه لعل 10.6 مليون نقفة ست أيسو سدرا سواتن تأليت سنكلان كيناتن أب من بابرهم زمزجان عبيد كم زمتو أكايد سراحتين الزبا أتو تصفاز قعوب هزق حبيرهم بتناي متياس مدب نشد شميتن 73 سدرا سوات أستات 7 مليون نقفة ناي جنزبن عينة دقاف كجبرن كله ن4 تأليت سنكلان كينات دما ب3.7 مليون نقفة من برجزا تسرح لهم إتن سدرا سوات بزمرتو عينت مالت بكارو تريد دكان بيت كرسي سيفيت كدانن كالن كمتت أيساز جلته أتو تصفازجي مسبيت صحفة مينستر عيون محبرة ودحنات نايتن الزباط واهيلهم بزكايدو مصنعتي 800 ميتاويت أمن نبابرون لو تكم زمتا أنتصيروم أما جمريا كلتميتن شومانتن تقادلتي بأستات لعلي 3 مليون جنزب يمتتعيسهم كبابي 7 بكارو 7 3 زخون بتريت 4 بدكان كومون بسفيت ماكاين بفريج تتعيشون مالتي ابتخالاي قص كأني كبابي 7 زخوني شمن تشحن 700 ገንዘብ እንዳተዋሃበ ተጣይሶም ኣብቲ ሳልሳይ ምጥያስ ካብ ዞባ ደቡብ ዝመጹ ከመትከል እግሪ ተባሂሉ ንነፍስ ወከፎም ከዓ እዚ 5000 ተዋሂብዎም ማለት እዩ ኣብቲ ራብዓይ ገጽ ከባቢ 242 ስድራ ቤታት እዮም ተጣይሶም ኣብቲ ናይ ሓምሻይ ገጽ ንብሎ ከባቢ 7 ስድራ ቤታት እዮም ተጣይሶም እዚኣቶም ከምኡ ይዋሃቡ ነሮም ማለት እዩ كم أبال نايتي ناي متياس مدب من محدارتين الزباون نبركز زبالا سدرا سوات ننجري زوعل أوايتي كم زهبم بحرشان زنا برادما أب أقول قلت محرس قدامنت كم زهبن بمقلات أب زحل فكل التعامتات 100 سدرا سوات بتأمر محرس كم التحرسلنن زترخب اتوت كم متأن سدرا بيت كم التمقارحن حبيروم حزبي زقابرو دقف أب جنزب ترايز تحصر كم زيكونا بمنت ساركا أب أوان محرس تاياي مئكام مهرتنون قلبتاو دقف كم زقابرلن أبريهم حزبي بزواجو ناي 3.7 مليون نقفة أبركتو نتأليتي سنكولان كينات كهن نتاس تمدبه
ነፍሲ ወከፈን 3 መደቀሲ ክፍልታት ክሽነን ዓይኒ ምድርን ዘጠቓልላ 4 ኣባይቲ ተዛዚመን ንስንኩላን ከም እተዓደላ እቲ ሓበሬታ ብተወሳኺ ኣረዲኡ ካብ ኣባላት ኮሚተ ምጥያስ ስድራ ስውኣት ኣቶ ሳልሕ ዑስማንን ወይዘሮ መዓዛ ማሕራይን ብወገኖም እቲ ብህዝቢ ዝተበገሰ መደብ ትካላት መንግስቲ ስለ ዝተዓብኦ ንካልኦት ንኡስ ዞባታት ብእወታ ከም ዝጸልዎ ጠቒሶም ህዝቢ ጽጉማት ወገናቱ ንምንባይ ዝገብሮ ዘሎ ሓገዝ ክቕጽሎ ተላብዮም ሓፈሻዊ እቲ መደብ ዳርጋ 9 ሚእታዊት ዕዉት እዩ ኣብ መነባብሮ ናይ ህዝቢ ዓብዪ ኣበርክቶ ገይሩ እዩ ንብል ንሕና ብወገንና በቲ ዝገበርናዮ መጽናዕቲ ማለት እዩ ገለገለ እውን ነጋዶ ክሳብ ገዛውቲ ከይተረፈ ከም በዓል ዳዊት ወልደ ስላሴ ን11 ስድራ ቤት ንነፍሲ ወከፍ ስድራ ቤት ብ50,000 እንዳሃበ ንሓንቲ ኣደ እውን ኣዲስው ገዛ ናይ ዱኳን ሰሪሑስ ከም ትብገስ ብምግባሩ ተወልደ እውን ዝበሃል ካልኣይ ሓንቲ ዱኳንን ንክልተ ስድራ ቤት እውን ብ100,000 ኣጣይሱ ሕጂ እቲ መደብ ሓፈሻዊ ክትርእዮ ከለኻ ዳርጋ ዕዉት ኢና ንብሎ ንሕና ኣብነት እዩ እቶም ብድኳናት ማለሲ ብገንዘብ ወሲዶም ኣብ ድኳን ኣብ ሽቀት ደውዓልዎ ጽቡቕ ኩሎም ጽቡቕ እዮም ከይዶም ቆልዑት ኣብ ምግቢ ምምጋብን ልብሲ ምሃብን ጥራሕ ኣይኮነን ኣብ ናውቲ ትምህርቶም እዮም ድካታተልዎ ክፍሊት ብላዕሊ ዝኽፈል ናይ ትምህርቲ ናይ ማሕደረ ትምህርቲ ካብታ ርሳስ ጀሚርካ ስጋብታ ዝዓብየት ንትምህርቲ እታ ክፍሊታን ብላዕሊ እንዚአን መን እዩ ዝኸፍልን እቱቦ ተኣቦ ኮይኑ ነቲ ውላድ ሒዝዎ ደሎ ኣምሲ ኣቦኡ ኮይኑሉ ደሎ ማለት እዩ ናይ ቤት ትምህርቲ ኣብ ቤት ትምህርቲ ከይትካ ምስታ ወላዲቱ ጥራሕ ኣይኮነትን ትከታተሎ እቲ ወላዲኤ ኢሉ ሒዝዎ ደሎ ብእምነት እሱ ኮይዱ ንቤት ትምህርቲ ይንከታተሉ እዮም ዝያዳ ሕጂ ትምህርቲ ሕቁቕ ኣፍ ኩሉ ባይ ቦና ኩሉ ባይ ኣዴና ኩሉ ባይ ገዛና ሕጂ ተፈልዮም ዝነብሩሉ የለን ሓላፊ ቤት ጽሕፈት ሃገራዊ ማሕበር ሰራሕተኛታት ስንኩላን ኩናት ኣብ ንኡስ ዞባ ተሰነይ ኣቶ መሐመድ ኑር ዓሊ ሰይድ ድማ ህዝቢ ዝገብሮ ደገፍ መርአያን ስዋእትን ስንኩላንን ዘለዎ ኣኽብሮት ማኽኑ ብምግላጽ ምስጋና ኣቕሪቦም ህዝቢ ንኡስ ዞባ ተሰነይ ከዓ ብፍላይ እዞም ሰብ ጸጋታት ካብ ነዊሕ ግዜ ንስድራ ስዋኣት ይኹን ንስንኩላን ምሕጋዝ ዋላ እዚኦም ኣባላትና ኣብ ህልዋት ዝገብርዎ ኣበርክቶ ናይ ብሓቂ ዝምስገን ስራሕ ሰሪሖም بهجر درجة ون قدامات تسني استباهلا لجزء نيرو نبحكي تسب كابتار كابو كابتاز أتوا نا وهابه اتبع الصقاء بجنزبون بقلبتون اتي حنت ذي بلود ماني بقلبت أبا ليتن معلتن نزيوم سنكولان جزء تكسرح لعلن صحتن زبلد نبر حزبيو زيوم سنكولان زيوم كمزي تغير لنا إلهم نبحكي تسنكلن ساكت كم زي خدن حزبهم دماغهم زخبرومن منقصهم دماغهم زخبرومن نبحكي أبغى صوم تريها تزاريبهم نون نبحكي حقوسات مخانهم أبلات ودا بمن سياسة رحلنياتها همامة زوبا دوبا غير بحري 4 سدرا سوات نحد عامات من باي بزو سدو حلفنت أب زحلف شد الشوارع كاب دموزم تقرات سجيرهم زأكبو 220 شحنافة نتن سدرا سوات أما غريحهم أب تيس نسرعات حلاف همامة أب تزوبا من سي عثمان عبد القادر أب زسمعوا قال أبلات ودا من سياسة رحلنياتها كاب زحلف عامات جميرهم نزو سدو زلو تبقسو بمقوس حلفتي نايتن أتوم من سياسة رحلن تكالات نزقابر لهم متسابع مسقان غريبو عمي كم قدامي تمكرو توسيدو بتمسسالي أجواب استأكبه 9 شحنافة أب كتم عسب نزركبه 10 حموشة دراسوات كم تمغارح زحبر من سي عثمان أب زعمة الزجن 10 حموشة أب نوزبا الرعته 10 أب كتم عسب شعته أب نوزبا دوب دنكاله شمون تدمه أب نوزبا ما أكل دنكاله بتقلال له 4 دراسوات كم تحجز أبريه حلافيج أنفر مينستر عيون محبرة ودهنتنا بتزوبا أتو يسيف سايب وجنو أتوم من سيات حلاف النت من بايس دراسوات لمن قصة رئيس قدف أمام كم زي كونه تجنزيبهم زو سدوات تبقسو بكال ودابيتات كدف قالو الزغيرو أبنو زوبا جندا عكاب كلتشن 4 لعد سوسان 3 مليون نقفة دبس نسدرا سوات كم متغفلة بيت صفة مينستر عيون محبرة ودحنا تنحبيرو أبنو زوبا مقولو زنطفو سراتنيات منقص دما بمغنيات 10 سنة نسدرا سوات ناي جنزب حاجز جيروم نصبصب وكلتي أرينا إبراهيم نفعان حاج مجرن فرتنا عندهم كتغربية أبنو زوبا جندا
ኣብዚ ሓለፈ 17 ዓመታት ን621 ስድራ ስዋኣት ልዕሊ 63 ሚልዮን ናቕፋ ደብስ ከም እትኸፍለም ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ጃበራ እድሪስ ሓቢሮም እቲ ደበስ ወርሓውነትን ስድራ ቤታት ወይ ድማ ንሕጋውያን ወከልተን ከም ዝወሃብ ዘነጸረ ኣቶ ጃበራም ጎኒ እዚ ብመንግስቲ ዝወሃብ ደበስ ኣብቲ ንኡስ ዞባ ዝርከባ ትካላት እምነበረድን ዓረን ትካል ፀረበት ዕንፀይቲ ሰገን ትካል ሕጡብን ማቶኔላን ምምሕዳር ንኡስ ዞባ ጊንዳዕ ከምኡውን ሰራሕተኛታት ቤት ጽሕፈት ህግደፍ ምምሕዳራት ከባቢ ለዓይተን ነፋሲት ማይ ሓባርን እምባት ካላን ካብ 2019 ጀሚሮም ንዝጠወርዎን 22 ስድራ ቤታት ስዋኣት ልዕሊ 200,000 ናፋ ከም ዘበርከቱ ገሊጾም እዚ ከምዚ ኢሉ እንከሎ ሩኡይ ፀገማት ዘለዎን ስድራ ቤታት ስዋኣት ደገፍ ሰብ ፀጋ ከም ዝግበረለን ዝሓበረ ኣቶ ጃበራም ህዝቢ ኣብ ልዕሊ ስድራ ቤታት ስዋኣት ንዘርእዮ ዘሎ ልዑል ሓልዮት ሞጊሶም ብኻልእ ወገን ኣብ ንኡስ ዞባ መጎሎ ዝነጥፉ ሰራሕተኛታት መንግስቲ ብምኽንያት 20 ሰነ መዓልቲ ሰማዕታት ኤርትራ ካብ ምምሕዳርቲ ንኡስ ዞባ ንዝተዋፅኣ 12 ስድራ ስዋኣት ናይ ገንዘብ ሓገዝ ገይሮም ኣብቲ ናይ ምርኻብ ስነ ስርዓት ኣመሓዳሪ ንኡስ ዞባ መጎሎ ኣቶ ኣብርሃም ኪዳነ ኣብ ዘስምዖ ቃል 20 ሰነ ሕድሪ ሰማዕታት ከይንጠልም ቃልና ንሕድሰላ ዕለት ምዃና ብምጥቃስ እቶም ሰራሕተኛታት ካብ ደሞዞም ኣዋፂኦም ንዝገበርዎ ኣበርክቶ ሞጊሶም ደገፍ ዝተገብረሎም ስድራ ስዋኣት ድማ ብመንግስትን ህዝብን ዝግበረሎም ቀጻሊ ደገፍና ብዮትና መስኪኖም ቤት ጽሕፈት ህዝባዊ ግንባር ንዴሞክራሲን ፍትሕን ዞባ ማእከል ብ17 ሰነ ዝኽሪ 20 ሰነ ኣካይዱ እቲ ስነ ስርዓት ንርዝነት ናጽነትን ትርጉም ስለኣ ዝተኸፍለ መስዋዕትን ብዘንጸባርቕ ዜማታት ግጥምታትን ትረኻ ዛንታን ዝተሰነየ ነይሩ ኣብቲ ኣጋጣሚ ዝቐረበ ቃል ህግደፍ 20 ሰነ ንሰማዕታትና እናዘከርና ሕድሮም ብምልኣት ንምትግባር ናይ ስራሕ መንፈስና እንቃነየላን መብፃዕና እንሐድሰላን ረዛን ዕለት ምዃና ምጥቃስ ኩሉ ዝሰላሰል ንጥፈታት ነዚ መሰረት ዝገበረ ምዃኑ ኣነጺሩ ሚኒስትሪ ጥዕና ካብ 2009 ኣብ ዞባ ጋሽ ባርካ ኣብ ዝርከባ 26 ትካላት ጥዕና ዘዋደዶ ፀሓይ ውፅዓት ናይ 24 ሰዓታት ኣገልግሎት ኤሌክትሪክ ስለ ዘውሓሰ ውፅኢታዊ ኮይኑ ከም ዘሎ ተገሊጹ ኣብ ሚኒስትሪ ጥዕና ሓላፊ ፀሓይ ውፅዓት ኣቶ ወልዱ ሓይለ ኣብኔሪን ኣብ ዝሃቦ ሓበሬታ ኣብ ዞባ ጋሽ ባርካ ከከም ደረጀን ኣብ መደበራት ጥዕና ማእከላት ጥዕናን ኮማ ሆስፒታልን ዝተተኽለ 33 ፀሓይ ውፅዓት ዝሕደስን ዝልወጥን ንብረት እናተኸታተሉ ውሕስነቱ ዘረጋገጹ ኪላታት ስለ ዝተመደብሉ እቲ ዝድለ ኣገልግሎት ይህብ ከም ዘሎ ኣብሪሁ ኣብዚ ወርሒ ሰነ እውን ኣብ ሆስፒታል ተሰነይ ኣብ ክፍሊ ሕክምና ዓይኒ መወከሲ ሆስፒታል ባረንቱ ኣብ ቤት ትምህርቲ ነርስ ባረንቱ ማእከል ጥዕና ኣቆርደትን ሆስፒታል ኣቆርደትን ብድምር 5 ተወሰኽቲ ፀሓይ ውፅዓት ከም እተዋደደ ኣቶ ወልዱ ኣፍሊጡ በቲ ተተኺሉ ዘሎ ፀሓይ ውፅዓት ማእከላት መጥባሕትን ሕርስን ከምኡውን ኣገልግሎታት ላቦራቶሪን መፍረ ኦክሲጅንን ናይ 24 ሰዓታት ኣገልግሎት ፀዓት ተዋሒሱሎም ከም ዘሎ ጠቒሱ ድማ ፀዓት ብዘይረብሓ ከይሃልኽ ተጠቀምቲ ኣብ ግዜ መዓልቲ ክዕቅቦ ኣዘኻኺሩ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኢጣልያ መንፈቃዊ ንጥፈታቱ ገምጊሙን ኣብ መደባት ካልኣይ መንፈቅ ዘትዩን ኣብቲ ብ15 ሰነ ብማንዛ ዝተኻየደ ኣኼባ ኣካየድቲ ኣካላት ጨንፈር ንኡስ ጨናፍርን ካብ ከተማታት ጀኖቫ ሚላን ብሬሻ ፓርማ ቦሎኛ ፒዛ ፒስቶያ ሮማ ናፖሊ ተራሞ ፐስካራ ካታንያ ፈረንሰን ፓሌርሞን ከም እተሳተፉ ካብቲ ቦታ ዝበፅሓና ሓበሬታ ኣፍሊጡ ኣደ መንበር ጨንፈር ወይዘሮ ንግስቲ ጸጋይ ኣብ ዘቕረበቶ ጸብጻብ ኣባላት ጎኒ መኸተ ኮቪድ-19 መደባት ማሕበርን እዋናዊ ሃገራዊ ተልእኾን ንምስማርን ዝገብርኦ ኣበርክቶ ብምጓስ ምስ ምፉኻስ ቅጥዕታት ምክልኻል ለበዳ ኮቪድ-19 ብዝለዓለ ከም ዝቕጽልዎ ጽኑዕ እምነታ ገሊጻ ኣብቲ ኣምባሳደር ኤርትራ ኣብ ኢጣልያ ኣቶ ፍስሐ ጽዮን ጴጥሮስ ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤልን ኣብ ናይ ደገፍ መልእኽቲ ዘቕረብሉ ኣኼባ ተሳተፍቲ ድልውነተን ነዚ ተኣትዩ ዘሎ ሓድሽ መድረኽ ኣረጋጊፀን ዝስዕብ ኣህጉራዊ ዜና እዩ ቱርኪ ድሕሪ ምውፃእ ሰራዊት ኣሜሪካ ካብ ኣፍጋኒስታን ፀጥታ ኣህጉራዊ መዕረፎ ነፈርቲ ካቡል ናይ ምሕላው ሓላፍነት ክትስከም ምዃና ፕሬዚደንት ጣይብ ኤርዶጋን ሓቢሩ ፕሬዚደንት ኤርዶጋን ትማል 17 ሰነ ምስ ፕሬዚደንት ኣሜሪካ ጆ ባይደን ኣብ ከተማ ብራስለስ ኣብ ዘካየዶ ርክብ ብዛዕባ እቲ ጉዳይ ከም እተረዳድኡ እዩ ኣፍሊጡ ኣሜሪካ ኣብ ኣፍጋኒስታን ዘካየደቶ ንልዕሊ 20 ዓመታት ዝቐፀለ ወተሃደራዊ ምትእታው ክሳብ ዝመፅእ 11 መስከረም ክዛዘም ምዃኑ ምሕባራ ይዝከር ግዳማዊ ሰራዊት ካብ ኣፍጋኒስታን ጠቕሊሉ ክወፅእ ክፅውዕ ፀንሐ ዕጡቅ ጉጅለ ጣሊባን ንመደባት ቱርኪ ይቃወም ብምህላው ሰራዊት ቱርኪ ኣብ ኣፍጋኒስታን ተወሳኺ ፀጥታዊ ፀገም ከየስዕብ ሓያሎ ወገናት ስጋቶም ይገልጹ ኣለዉ
እዚ ከምዚሉን ከሎ ቱርኪ ካብ ሩስያ ትሽምትዎ ዘላ ፀረ ሚሳኤል ንኣሜሪካ ዝምልከት ከም ዘይኮነ ፕሬዚደንት ኤርዶጋን ንፕሬዚደንት ባይደን ከም ዝገለጸሉ ሰመዚ ቱርኪ ሓቢሮም ቱርኪ ነቲ ኤስ-400 ዝተሰመየ ዝተረቐቐ ፀረ ሚሳኤል ድሕሪ ምሽማታ ምስ ኣሜሪካ ፀንሓ ዝምድና ባእሉታ ከም እተፀልዎ ይዝከር እቲ ኣፅዋር ወተሃደራዊ ኣቕማ ንምምዕባል ኣገዳሲ ምዃኑ ትገልጽ ቱርኪ ባዕላ ከተፍርዮም ምስ ሩስያ ትዘራረብ ከም ዘለውን ክትገልጽ ፀኒሓ እያ ፀረ ሚሳኤል ኤስ-400 ልዕሊ 400 ኪሎ ሜትር ርሒቑ ንዘሎ ተጻብኦ ናይ ምምካን ብቕዓት ከም ዘለዎ እዮም ወተሃደራውያን ኪላታት ዝገልጹ ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ማዕበላዊ ዋዒ ልዕሊ 40 ሚልዮን ህዝቢ ባእሉታ ከይጽሎ ተሰጊኡ ኣብ ካሊፎርኒያን ኣሪዞናን ዝርከበን ክፍላት ሃገር ኣሜሪካ መጠን ዋዒ ልዕሊ 46 ዲግሪ ሴንቲግሬድ በፂሑ ከም ዘሎ እዩ ዝቃላሕ ዘሎ እቲ ኣሃዝ ድሕሪ 1940 እቲ ዝለዓለ ምዃኑ ጸብጻባት ሜትሮሎጂ ሕቡራት መንግስታት ኣሜሪካ ኣመልኪቶም እዚ ከምዚሉ እንከሎ እቲ ሕማቅ ኩነታት ኣየር ካብ ዝመጽእ ሰሙን መሊሱ ክብርትዕን ናብ ካልእ ከባቢታት ክልሕምን ተኽእሎታት ከም ዘሎ ኪላታት ኣሚቶም እቲ ኩነታት ኣየር ሓደጋ ባርዕ መሮር ከስዕብ ከም ዝኽእሉን ግምታት ሓያል ወገናት ኣሎ ክሊማዊ ምዝባል ቀንዲ ጠንቂ ናይ ተሪኦ ከም ዝኾነ ተገሊጹ እስራኤል ኣብ ወሽመጥ ጋዛ ኣብ ልዕሊ ዝርከብ ዕላማታት ምንቅስቃስ ሓማስ ኣብ ሳልስቲ ዝጀመረቶ ደብዳብ ነፈርቲ ሎም 18 ሰነውን ቀፂላቶ እቲ ወተሃደራዊ ስጉምቲ መልሰ ግብሪ ናይቲ ካብቲ ምንቅስቃስ ዝመጻ ዘሎ መጥቃዕታት ምዃኑ እስራኤል ትሕብር ዘላ ድሕሪ እቲ እስራኤል ዘካየደቶ ደብዳብ ምንቅስቃስ ሓማስ መጥቃዕቲ ከቢድ ብረት ከም ዘካየደ ናይ ቀረባ ተዓዘብቲ ይገልጹ ኣለዉ ይኹን እምበር በዚ ሓድሽ ምልውዋጥ ተኹሲ ንዝወረደ ኩለ መዳያዊ ክሳራታት ዝገልጽ ሓበሬታ ዛጊት የለን እስራኤል ናብ 16 ሰነ ኣብ ዘውግሕ ለይቲ ኣብ ልዕሊ ዕላማታት ምንቅስቃስ ሓማስ ተመሳሳሊ ደብዳብ ኣካይዳ ምንባራ ዝዝከር እዩ ካብ 10 ግንቦት ኣብ መንጎ እስራኤልን ምንቅስቃስ ሓማስን ንክልተ ሰሙን ብዝተኻየደ ምልውዋጥ ደብዳብ መብዛሕትኦም ፍልስጤማውያን ዝኾኑ ልዕሊ 237 ከም እተቐትሉ ጸብጻባት ይጠቕሱ እቲ ግጭት ብመንጎጅነት ግብፂ ድሕሪ ዝተበፅሐ ስምምዕ ምቁራፅ ተውሲ ሃድዩ ከም ፀንሐ ይፍለጥ ኪላታት ስነ ኩዕታ ቻይና 26 ሚልዮን ዓመታት ዕድመ ዘለዎ ኣሰር ህይወት ገዚፍ ዓሌት ሓሪሽ ከም ዝረኸቡ ኣፍሊጦም እቲ ኣብ ኣውራጃ ጋንዙ ዝተረኸበ ኣሰር ህይወት ኣብቲ እዋን እቲ ዝነበረ ሓርሽ ግዝፉ ክንዲ 5 እኹላት ሓራምዝ ኣፍሪቃ ከም ዝበፅሑ ዘንፍት ብዘይካዚ እቲ ቀርኒ ዘይነበሮን ን210 ኩንታል ዝኽብደቱን ሓርሽ ካብ ዘራፍ ዝነውሐ ቁመት ይውንን ምንባሩ ኣብቲ ኣሰር ህይወት ብዝተኻየደ መጽናዕቲ ዝተረኸበ ውፅኢት የነፅር በዚ ድማ እቲ ሓርሽ ካብዞም ናይዚ እዋን እዚ ሓሪሽ ዝተፈለየ ዓሌት ምዃኑ ክረጋገጽ ተኻይሉ ነቲ ርኽበት እዚ ብዝምልከት ተወሳኺ መጽናዕቲ ይካየድ ከም ዘሎ ኪላታት ቻይና ሓቢሮም መንግስቲ ኬንያ ሓድሽ ነህሪ ለበዳ ኮቪድ-19 ንምቁፅጻር ተፋኺሱ ፀንሐ እገዳታት ዳግም ክጸንዕ ትማል 17 ሰነ ወሲኑ እቲ ለበዳ ኣብቲ ምስ ኡጋንዳ ዘዳውብ ምዕራባዊ ኬንያ ዛይዱ ከም ዘሎ ዝሓበረ መንግስቲ ኬንያ ኣብቲ ከባቢ ተሪር ናይ ምንቅስቓስ እገዳታት ተወሲኑ ከም ዘሎ ኣፍሊጡ ብዘይካዚ ሰዓታት እቶቶ ዘይከም ካልእ ክፋላት ናይቲ ሃገር ካብ ሰዓት 8 ምሸት ክሳብ ሰዓት 4 ወጋሕታ ክኸውን ተኣዊጁ ኣሎ ብደረጃ ሃገር መጠን ለበዳ ኮቪድ-19 ኣስታት 9 ሚታዊት ከም ዘሎ ዝሓበሩ ጸብጻባት ኣብ ምዕራባዊ ሸነኽ ግን እቲ መጠን ናብ 21 ሚታዊት ክብ ከም ዝበለ እዮም ዝገልጹ ኣብ ኬንያ ዛጊት ልዕሊ 177,000 መልከፍትን ልዕሊ 3,400 ሞትን ከም ተመዝገበ ጸብጻባት ጥዕና የነጽሩ ኣብ ሰሜናዊ ምዕራብ ናይጄርያ ኣብ እትርከብ ኣሕዳሪት ቤት ትምህርቲ ትማሊ 17 ሰነ ብዝተኻየደ መጥቃዕቲ ብውሕዱ 80 ተምሃሮን 5 መምህራንን ከም ተጨው ይገዋሕ ኣሎ በቲ መጥቃዕቲ ሓደ ኣባል ፖሊስ ከም ተቐትለን ካልኦት ሓያሎ ከም ዝቆሰሉን ሰመት ፀጥታ ብምጥቃስ ማዕከናት ዜና ሓቢረን እቲ ጭውያ ኣብ ውሽጢ 24 ሰዓታት ካብ ዝተፈጸመ ዝዓበየ ተመሳሳሊ ገበን ምዃኑ ዝሓበሩ ጸብጻባት ብ16 ሰነውን ኣብ ከባቢ ከተማ ሌጎስ 4 ቻይናውያን ብዕጡቓት ከም ተጨው ተገሊጹ ብ30 ግንቦት ተጨዊን መባድልቲ ዝተሓተተሎምን ልዕሊ 130 ተምሃሮ ዛጊት ከም ዘይተለቐቆዮም ጸብጻባት ዝሕብሩ ካብ ወርሒ ታሕሳስ 2020 መባድልቲ ንምሕታት ልዕሊ 800 ተምሃሮ ከም ተጨውዩ መብዛሕትኦም ድማ ከም ተለቁ ይዝከር መንግስቲ ናይጄርያ ነቶም ጉጅለታት ገበነኛታት ዝኽፈል መባድልቲ ነቲ ገበን ዘተባብዕ ምዃኑ ብምግላጽ ደው ክብል እዩ ዝጽውዕ ጸኒሑ ዜና ንምዛም ኣርእስታት ከዘኻኽረኩም ሎሚ ብዝተገብረ ናይ ላቦራቶሪ ምርመራታት 91 ዜጋታት ብኮሮና ቫይረስ ምልካፎም ክራገጽ እንከሎ 89 ድማ ተፋንዮም ኣብ ተሰነይ ተጣይሱ ስድራ ስዋዕትን ስንኩላን ሞትን ኣብ መናብሮም ዝምስገን ኣብየት ኣመዝጊቦም
ኣብ ደቡባዊ ቀይ ባሕሪ መንስያ ሰራሕተኛታት ንስድራ ስዋኣት ብገንዘብ ሓጊዞም ቱርኪ ኣብ ኣፍጋኒስታን ወተሃደራዊ ህላዋ ክትቅፅል ምዃና ኣፍሊጣ ኣብ ኣሜሪካ ተኸሲቱ ብዘሎ ማዕበላዊ ዋዒ ልዕሊ 40 ሚልዮን ህዝቢ ብኣሉታ ከይጽሎ ተሰጊዩ እስራኤል ኣብ ልዕሊ ዕላማታት ምንቅስቓስ ሓማስ ኣብዚ ሳለስተ እዚ ዝጀመረቶ ደብዳብ ቀፂላቶ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ለይቲ